ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ። ጸሓፊ ፊሎ ወዲ ባርጉ። ተራኺ ሃብቶም ሓጎስ። ሻምናይ ክፋል። ካብ ዝሓለፈ። መድሃኔ ብዓርኩ ኣታሊሉ ቴሌፎን ሰናይት ካብ ሸገር ኣብ ከም ዘምጸ፣ ድሕሪኡ ድማ ብሓንቲ ቲቲ ትበሃል ገይሩ ኣድራሻ ሰናይት ክደሊ ናብ ሰናይት ምስ ደወለ፣ ቴሌፎን ሰናይት ምስ ምሕረት ስለ ዝጸንሐት፣ ምሕረት ግርህ ኢላ ነታ ካብ መድሃኔ ዝተላእከት ጓል ኣበይ ከም ዝነብራ ከም ዝሓበረታ ሰሚዕና ነይርና። ሰሌ ንሰናይት ዝደልዩ ሰባት ገዝኡ ክመላለሱ ምስ ጀመሩ፣ ገዛውቲ ከም ዝቐየሩ ሰሚዕና ነይርና። ኣብቲ ገዛውቲ ድማ ሰናይት 3 ወርሒ ምስ ተቐመጠት፣ በሬዳ ምስ ኣቋረጻ፣ ተምላስ ክገብረላ ምስ ጀመረ፣ ካብ ሓንቲ ምሕረት ትበሃል ጎረቤታ ምኽሪ ከም ዝሓተተት እሞ፣ ምሕረት ድማ ሰሌ ዓርካ ዘይምዃኑ፣ ሰናይት 8 ወርሒ ከም ዝገበረት ፍጽም ካብ ዘይትገብር ምስ ነገረታ፣ ጥንሲ ከይኮን ኢለን ሰንቢደን ሕክምና ቸክ ክገብራ ምስ ከዳ፣ ሓኪም ንሰናይት ናይ 3 ወርሕን ፈረቓን ጥንሲ ከም ዘለዋ ምስ ነገራ፣ ሰናይት ከም ዝሰንበደት እሞ፣ ዶክተር ምስታ ንሰናይት ዓጂባታ ዝመጸት ምሕረት ክዘራረብ ኢሉ ደገ ከም ዝወጸ ሰሚዕና ነርና። እንሆ ድማ ከም ዝስዕብ ነቕርበልኩም። ዶክተር፣ እዛ ጓል ጥንስቲ እያ ዘላ። ሰብኣያ ዓርኪ ኣለኪ ድዩ ኢለ ሓቲተያ የብለይን ስለ ዝበለትኒ እየ ዝሓተኪ ዘለኹ። ቀዳማይ ነገር፣ ርእሳ ስለ ዘይተቐበሎ ተጨኒቓ ዝኾነ ነገር ከይትውስን ስለ ዝሰጋእኹ እየ። ማለት ኖርማል እዩ፣ ኣጆኺ ኢልኪ ከተረጋግእያ ኣለኪ ምስ በላ ምሕረት ርእሳ እንዳሓዘት፣ እዋይ ሓፍተይ፣ ካብ ዝፈራሕክዎ ዘይወጻእኩ ኢላ ኮርምይ በለት። ዶክተር፣ እዋእ፣ ኣቲ ሓፍተይ ጠኒሳ እምበር ሓሚማ ድያ? ንምንታይ ከምኡ ትብሊ? ኢሉ ኣማሪሩ ተዛረባ። ምሕረት ዓይኒ ዓይኑ እንዳጠመተት፣ ዶክተር፣ ፕሊስ ተረድኣና። እዛ ቆልዓ ብዙሕ ጸገም እዩ ዘለዋ። እዚ ጥንሲ ብኸመይ ከም ዝጠነሰት ኣይትፈልጥን እያ። ብኸምኡ እያ ክትቅበሎ ዘይከኣለት። ስለዚስ ዶክተረይ፣ ብሕጋዊ መገዲ እዚ ጥንሲ ክእለ ጥራይ እዩ ዘለዎ። ዶክተር፣ ፕሊስ ሓግዘና ምስ በለቶ፣ ዶክተር ኩሉ ዘረባ ምሕረት ስንክሳር ኮይንዎ። ኣብ ጎረሮኡ ዝነበረ ርስሓት እሕሕ ኢሉ ጸሪጉ። ስምዕኒ በላ። ምሕረት ህውኽ ኢላ፣ ኣቤት ዶክተረ ምስ በለቶ፣ ብዛዕባ ምስዳድ ጸገም የብሉን። እዚ ጥንሲ ግን ካብ 3 ወርሒ ሓሊፉ እዩ ዘሎ። ክስደድ ይከኣል እዩ። ኣብ ነብሳ ግን ጉድኣት ከምጸላ ይኽእል እዩ። ደሓን ግን ብዝተኻእለ መጠን ክሕግዘክን እየ። ገንዘብ ግን ክትከፍላ ኢኽን። ምሕረት ተሓጒሳ፣ ሕራይ ጸገም የለን። ብዛዕባ ገንዘብ ክንደይ ድዩ እቲ ገንዘብ? ምስ በለቶ ዶክተር፣ እቲ ገንዘብ 115,000 ጅኖሆ እዩ። ምሕረት ብውሽጣ በዚሑ ኢላ ደማ ጠጠው ኢልዋ። ካበይ ደኣ ኢልና ነምጽኦ ክንድዚ ዝኸውን ገንዘብ? ሰኑ ኸኣ እዛ ህይወታ እዚኣ እያ። እዛ ዕድል እውን ካልኣይ ግዜ ክንረኽባ ኣይንኽእልን ኢና። ዝገበርኩ ገይረ ከምጽእ ጥራይ እዩ ዘለኒ ኢላ ካብ ሓደ ታደሰ ዝበሃል ካብ ጁባ መጺኡ ኣብ ካርቱም እንዳ ቡትኪን ኣውጺኡ ዝሰርሕ ዝነበረ መሓዛኣ ድውል ኣቢላ እቲ ዘጋጠመ ኩሉ ነገረቶ። 115,000 ከለቅሓ ከም ዘለዎ ነገረቶ። ናብ ዶክተር ምልስ ኢላ፣ ሕራይ ዶክተረ፣ ብዛዕባ ገንዘብ ጸገም ዝበሃል የለን። መዓስ ክንመጽእ? ድሕሪ ጽባሕ ኣብቲ ከባቢ ሰዓት 2 እዞም ሰራሕተኛታት ክምስሑ ምስ ከዱ ትመጻ ኢሉ ንሰናይት ካብቲ ውሽጢ ክላስ ጸዊዑ ንገዛ ኣፋነዋ። ሰናይት ካብቲ ቀጽሪ ናይቲ ሕክምና ውጽእ ምስ በለት፣ ንብዓታ ምኽልካል ኣብይዋ ፊቕ ፊቕ ክትብል ጀመረት። ምሕረት ትርር ኢላ፣ ሰኑ፣ እንታይ ትኾኒ ኣለኺ? ኣጆኺ፣ ጸገም ዝበሃል የለን፣ ምስ ዶክተር ተረዳዲእና ኢና በለታ። ሰናይት ግን ወላ ሓንቲ እያ ትሰምዓ ዘይነበረት። ኣቲ ምሕረት ሓፍተይ፣ ራእይባ ዝዕድለይ መመሊሱ እንዳገደደ ይኸይድ። ኣነስ ብኻ ዘይተፈጠርኩ። ሕጂ ኸ እንታይ እየ ክብል? ሰሌኸ እንታይ እዩ ክብለኒ? ነዛ ስንግል ነብሰይ ክኢሉስ ሕጂ ኸኣ ነብሰ ጾር እየ ክብሎ? ኦ ኣምላኽ፣ እንታይ ኮን እየ በዲለ? ኢላ ብዙሕ ከተማርር ምስ ጀመረት፣ ምሕረት ኩልፍ ኣበለታ። ኣቲ ሰኑ፣ ኣቲ ሰኑ ሓብተይ፣ ማዕረ ክንድኡ እባ ኣይትማርሪ፣ ኣነ ምሽ ኣለኹ ኣብ ጎድንኺ። ንምንታይ ክንድዚ ተማርሪ? በጃኺ ዝኾነ ኣይትሕሰቢ። ብዛዕባ እዚ ጥንሲ ኸኣ ምስ ዶክተር ተረዳዲእና ኢና። ድሕሪ ጽባሕ ሰዓት 2 ምጻ ኢሉና ኣሎ። ብሕጋዊ መገዲ ክስደድ እዩ ምስ በለታ፣ ሰናይት፣ ኡፍ፣ ተመስገን፣ ክስደድ ይኽእል እዩ? እዋይ ምሕረት ሓፍተይ፣ ንዓኽስ እንታይ እየ ዝገብረልኪ? ኣምላኽ ንዓይ ከተጸናንዕኒ ኢሉ ልኢኹኪ። ምሕረት ብጣዕሚ እየ ዘመስግነኪ ኢላ እንዳመስገነታ ከላ ቴለፎን ኣብ ኢድ ምሕረት ኮይና ድምፂ ገበረት። ሰናይት እስከ ሃብኒ ኢላ ርእይ እንተበለታ ናይ መድሃኔ ናምበር ምስ ኮነት ትርግታ ልባ ልዕሊ 90 ድግሪ ሃሪሙ። ጠዋሊ ነታ ሲም ካርድ ካብቲ ቴለፎን ኣውፂኣ ኣብ ቦርሳ የእተወታ። ሰሌ ካብ ስራሕ ከይኣተዉ ብቕልጡፍ ገዝአን ኣተዋ። መድሃኔ ደጋጊሙ እንትደወለ ቴለፎን ሰናይት ዓፋን ምባል ምስ ኣብዝሓትሉ ሓሪቑ፣ ኣሕ ጓዛ ሰበይቲ ፈሊጣትኒ ማለት እዩ ኢሉ ብኻልእ ቴለፎን ዘይደወለላ ብጣዕሳ ክመውት ደልዩ። ንቕናይ በሊ ጽብቕተይ ተገጢምና ኢና ኢሉ ራክሻ ሒዙ ንገዛኡ ተመሊሱ ኣይቀበፀን። ብኻልእ ሲም ካርድ ገይሩ ፈተነ። ፍናን ዝብሎ ጠፊእዎ፣ ዓቕሉ እውን ጸቢብዎ። ኩሉ ፈቲኑ ምስላጥ ምስ ኣበዮ፣ ስእሊ ናይ ሰናይት ካብ ናይ ቀደም ናይ ኤርትራ ትጥቀመሉ ዝነበረት ፌስቡክ ኣብ ውሽጢ ኣትዩ ስእላ ኣውፂኡ ዝረኣየ ዓይኒ ይብራህ እንዳበለ ሸር ክብላ ወሰነ። ኩሉ ኣድራሻ ዝተወለደትሉን ዓድን ኣድራሻን ስድርኡን ጽሒፉ፣ ኣቶም ስድራ እግዚኣብሔር እዛ ትርእይዋ ዘለኹም ዝረኣየ ዓይኒ ይብራህ ኢሉ ናብ ፌስቡክ ጥራይ ዘይኮነ ናብ መላእ ዓለም ክበጽሕ ከም ዝኽእል ገይሩ ሸር በሎ። ኣብ ሓደ ደቂቕ ዘይኣክል ብዙሕ ኮመንት ክመጾ ጀመረ። ፍናን ኣብዚ ርኢናያ ኣብዚ እውን ኣላ እትብል ኮመንት ንኽትመጾ ሃረር እንዳበለ ይጽበ ነይሩ። መብዛሕትኡ ግን እግዚኣብሔር ጽላሉ የንብረልኪ ጥራይ እዩ ዝብል ነይሩ። ሰልየ ገዛ ኣትዩ ፌስቡክ ክፍት እንተበለ ኣብ ቅድሚት ፌስቡክ ሓቒፍዋ ዝሓድር ዘሎ ጓል ስእሊ ሸር ተባሂሉ፣ ከምኡ እውን ዝረኣየ ዓይኒ ይብራህ ዝብል ጽሑፍ ምስ ረኣየ ንፍናን ብውሽጢ ፍሬንድስ ሓቲቱ ሃይ በሎ። ፍናን ዝመጾ ኮመንት ከንብብ ጸኒሑ ሰሎሙን ዑቕባይ ትብል ፌስቡክ ፍሬንድስ ምስ መጾ ከይደንጎየ ኣክሰፕት ኢሉ ተቐበሎ። ሰልየ ከም ዝተቐበሎ ኣረጋጊጹ፣ ሰላም ሓወይ፣ እዛ ጓል ሸር ኢልካያ ዘለኻ ኣበይ ትፈልጣ? እንታይ ከያኸ? ኢሉ መሰጅ ጸሓፈሉ። ፍናን ብታህዋኽ፣ ኢ ሓወይ ትፈልጣ ዲኻ? ንእሽቶ ሓፍታ እያ። ደሃያ ስለ ዝጠፍአኒ እየ ሸር ኢለያ። እንተርኢኻያ እባ ደሃያ ሃበኒ በሎ ሰልየ እንዳተጠራጠረ። ሹር ዲኻ ሓፍትኻያ? ኢሉ ብሕቶ ኣዋጠሮ። ፍናን ኣይተዳህለን። እወ ሓፍተያ፣ ፕሊስ ትፈልጣ እንተኾይንካ ደሃያ ሃበኒ። ጠዋሊ ክህበካ እየ፣ ንእሽቶ ግዜ ግን ክትበኒ ኢኻ። ፍቓደኛ ድኻ ስእልኻ ክትሰደለይ? ምስ በሎ ፍናን ጠዋሊ ሕራይ ኢሉ ብቕልጡፍ ከይደንጉየ ብሓንሳብ ሓሙሽተ ስእሊ ሰደደሉ። ሰልየ በቃ እሞ ባዕለይ ክጽሕፈልካ ኢሉ ቻው ኢሉ ተፋነዎ። ሰናይት ምስ ምሕረት እየን ኣብ ኣፍ ደገ ደው ኢለን የዕልላ ነይረን። ሰልየ ንሰናይት፣ ሰኑ ንዒ እስኪ ኢሉ ጸዊዑ ኮፍ ከይበለት ስክሪን ሞባይል ናብ ገጻ ኣቢሉ፣ እዚ ወዲ ትፈልጥዮ ዶ? ምስ በላ ሰናይት ብስንባደ ጎረራኣ ክብተኽ ክሳብ ዝደሊ፣ እውይ ፍናነይ ኢላ ንድሕሪት ገጻ ፈንታ ኣተወት። ሃንደበት ነብሳ ብዘይምቁጽጻር እሞ ኸኣ ኣብ ስሚንቶ ብድሕሪት ርእሳ ተሃሪማ ሃለዋታ ጠፍአት። ኩሎም ሱዳናውያን ይኹኑ ኤርትራውያን ረበሻ ድምጺ ሰሚዖም እክብ ምስ በሉ፣ ሰልየ ብኽልተ ኢዳ ሓፍ ኣቢሉ ኣብ ረክሻ ሰቒሉ ብፍጥነት ናብቲ ከይደንኦ ዝነበራ ምስ ምሕረት ሕክምና ቀዳማይ ረድኤት ንኽገብረላ ናብቲ ነቲ ጥንሲ ክሰደለን ዝተወዓዓልኦ ዶክተር ተዛረቦ። ዶክተር፣ ኦኬ ማፊ ምሽክላ ኣምጻያ ኢልዋ ሰልየ ንሰኑ ደጊፉ ናብ ዶክተር ምስ ኣምጽኣ፣ ዶክተር ብውሽጡ ብቕድሚ ቁሩብ ሰዓታት ዶ ደሓን ኣይሰደድክዋን እምበርከ ንሳ ድያ ኢሉ ደኒና ስለ ዝነበረት ገጻ ክሪኣ ድንን ምስ በለ ሰናይት እውን ቅንዕ በለት። ሰናይት ንዶክተር ኣብ ውሽጢ ዘይጠቅም ሰዓታት ክልተ ግዜ ክትሪኦ እንዳተገረመት ቀስ ኢላ ብትሑት ድምጺ ዶክተረ ኢላ ጸውዐቶ። ዶክተረ ሸበድበድ እንዳበለ ቃሬዛ ኣምጺኡ ብፍጥነት ናብ ውሽጢ ክላሱ የእትዩ ንሰሊ ኣብ ደገ ገዲፉ ማዕጾ ዓጽዩ ኩሉ ዘድልዮ መርመራ እውን ገበረላ። ብውዒታ ሳላ ዝመጸት ካብ ብዙሕ ጉድኣት ከም ትድሕን ዶክተር ፈሊጡ ኣብ ውሽጢ ርእሳ ረጊአን ዝነበራ ደም ደሪዙ ደራሪዙ ፋሕ ኣቢሉላ ደሓን ከም ዝኾነት ንሰልየ ነገሮ። ሰናይት ደቂሳ እያ ነይራ። ምስ ተባራበረት እውን እዚ ጥንስኺ ተተንኪፉ ኣሎ፣ ሕጂ ክትከዲ ትኽእሊ ኢኺ፣ ጽባሕ ግን ምስታ መሓዛኺ ግድን ክትመጻ ኣለክን ኢሉ ንገዝኦም ኣፋነዎም። ምሕረት ኣብ ገዛ ሸቐልቀል እንዳበለት ክትጽበ ጸኒሓ ኣብ ኣፍ ደገ ካንሸሎ ድምጺ ራክሻ ምስ ሰምዐት ብጉያ ንደገ ወጺኣ። ሰናይት ከም ቀደማ ደው ኢላ ምስ ረኣየታ ነጢራ ሓቒፋ ሰዓመታ። ሰልየ ብኹነታተን ተገሪሙ ኣብ ሰሙን ዘይኣክል ክንድዚ ምሕዝነት ከ ደኣ ኣሎ ድዩ? ኢሉ ምስ ነብሱ እንዳተዘራረበ መፍትሒ ራክሺ ሒዙ ገዲፍወን ንውሽጢ ገዛ ኣተወ። ክልቲኤን ነንሕድሕደን ኣብ ኣፍ ደገ ጠጠው ኢለን ብዙሕ ዘረባ ተዛረባ። ሰናይት፣ ኣቲ ምሕረተይ፣ ናብቲ ዓንተቦይ ከይድናዮ ዝነበርና ዶክተር ኢና እኮ ከይድና ጸኒሕና፣ ምስ በለታ፣ ምሕረት ስምብድ ኢላ፣ እሞ ኸ ደኣ እንታይ ኢልኪ? ሰሌ ፈሊጡ ድዩ ጥንሲ ከም ዘለኪ? ኖ፣ ኣይፈለጠን። እቲ ዶክተር ብጣዕሚ እዩ ሓሪፍ። ኩሉ እቲ ዝዛረበኒ ዝነበረ ዘረባ በይነይ ከለኹ እዩ ዝዛረበኒ ነይሩ። ሕጂ ክትከዲ ትኽእሊ ኢኺ። ደሓን ኢኺ ዘለኺ። ጽባሕ ግን ምስታ መሓዛኺ ግድን ክትመጻ ኣለክን ኢልኒ። ጥንስኺ ኸኣ ተተንኪፉ እዩ ዘሎ ኢልኒ፣ በለታ። ምሕረት፣ ኡፍ፣ ተመስገን። እንቋዕ ጥራይ ሰሌ ኣይፈለጠ። ንዕናይ በሊ ንእቶ፣ ከምዚ ካልእ ኸኣ ኮይኑ ከይስምዖ፣ ኢለን ተተሓሒዘን ንገዝኣን ኣተዋ። ኣብ ሳሎን ኮፍ ምስ በለት ንሰሌ፣ እታ ሞባይልካ እባ ሃበኒ፣ በለቶ። ሰሌ ነቲ ስእሊ ክትርኢ ከም ዝደለየት እንዳፈለጠ፣ እንታይ ዲኺ ደሊኽያ? እንኪ ሕራይ፣ ኢሉ ሃባ። ሰናይት ጠዋሊ ናብ ጋላሪ ኣትያ እቲ ስእሊ ናይ ፍናን ኣብ ምንታይ ከም ዘሎ ረኣየቶ። ካብ መሰንጀር ዳውንሎድ ተባሂሉ ምስ ረኣየቶ ትኽ ኢላ ናብ መሰንጀር ኣተወት። ኩሉ ፍናንን ሰሌን ዝተጸሓሓፍዎ ደጋጊማ ረኣየቶ። ንእሽተይ ሓፍተያ ኢሉ ፍናን ይደልያ ከም ዘሎ እውን ኣብ ርእሳ ተሰቆራ። ነቲ ናይ ፍናን ስእሊ ድማ ካብቲ ስክሪን ሞባይል ነዛ ከተውጽኦ ቁሩብ እዩ ተሪፍዋ። እንዳቕረበት ደጋጊማ ሰዓመቶ። ዝኾነ ተንኮል ንኸይፍለጥ እውን ልክዕ ከምቲ ናይ ፍናን ክትዛረብ ጀመረት። ዓው ኢላ መታን ክሰምዕዋ፣ እዋይ ፍናን ሓወይ፣ እንቋዕ ነዛ ገጽካ ረኣኹ፣ ተመስገን ፈጣሪ፣ በለት። ሰሌ ፍናን ሓፍተያ ኢልዎ ኣይኣመኖን ነይሩ። ዘረባ ሰናይት ሰሚዑ ግን ምሉእ ብምሉእ ኣሚኑ። ንሰናይት፣ እስከ ሃበታ ቴሌፎን፣ ኢሉ ናብቲ ናይ ፍናን መሰንጀር ኣትዩ። ሃይ ፍናን፣ ሓፍትኻ ኣብዚ ምሳና ኣላ፣ ክትረኽባ ትኽእል ኢኻ። ሕጂ ኦንላይን የለኻን። ቴለ ነምበርካ ኣብዚ ግደፈለይ፣ ወይ ከኣ ናብዚኣ ደውል፣ ኢሉ እታ ናቱ ናምበር ጽሒፉ ገደፈሉ። ፍናን ስራሕ ጀሚሩ ኣብ ስራሕ ስለ ዝወፈረ ፌስቡክ ኣይከፈተን ነይሩ። ሰዓታት ከይዱ፣ ብናይ ሱዳን ከባቢ ሰዓት 11 ናይ ለይቲ እዩ ኮይኑ፣ ብኣቆጻጽራ ኣውሮጳ ኸኣ ሰዓት 9 እዩ። ፍናን ካብ ስራሕ እትው ኢሉ ምስ ገበታ ድኻሙ ክዳኑ ከይቀየረ ቴሌፎኑ ሕዝ ምስ ኣበላ፣ ካብ ሰሎሙን ብዙሕ ቴክስት ጸንሖ። የዒንቱ ኣፍጢጡ ድማ ነቲ ቴክስት ከንብቦ ጀመረ። ሃይ ፍናን ሓወይ፣ ከመይ ኣምሲኻ? ሰናይት ሓፍትኻ ኣብዚ ሱዳን ምሳና እያ ዘላ። ከራኽበካ ይኽእል እየ። ክትረኽባ እንተኾይኑ ግን ናምበርካ እሞ ስደደለይ፣ ሚስኮል ክገብረልካ ወይ ከኣ ናብዚኣ ደውል፣ ኢሉ ናምበር ቴሌፎን ምስ ጸንሐቶ ቀጥታ እዩ ናብቲ ቴሌፎን ደዊሉ። ዕድሉ ድዩ ከምኡ ኮይኑ ክርድኦ ዘይክእል ነገር፣ ናይ ሰሎሙን ቴሌፎን ኣብ ሽዑ በጺሓ ቻርጅ ወዲኣ መታን ቀልጢፋ ክትመልእ ተባሂሉ ፓወር ኦፍ ኮይና እያ ትመልእ ነይራ። ፍናን ኣይተሓለለን። ደጋጊሙ እዩ ዝፍትን ነይሩ። መልሲ ግን ኣይተረኽበን። ዓፋን ዝብል ድምጺ ጥራይ እያ ዝመጾ ነይሩ። ሓሪቑ ሞባይሉ ደርብዩ ወራይ ኣመት ነብሱ ገበረ። መሬት ወጊሑ ሰሎሙን ካብ መደቀሲኡ ተሲኡ ቴሌፎን ኣልዒሉ ቁርሲ ቆራሪሱ ራክሺ ሒዙ ናብ ስራሕ ወፈረ። ሰናይት ድሕሪ ሰሎሙን ምፍናዋ ናብ ምሕረት ከይዳ ንምሕረት ኣተሲኣ ናብቲ ዶክተር ክኸዳ ድልዋት ክጸንሓ ነገረታ። ምሕረት ካብ ድቃሳ ተበራቢራ ገጻ ተሓጺባ ንሰናይት ዝኾነ መግቢ ዝበሃል ክትበልዕ ከም ዘይብላ ሓበረታ። ክዳነን ቀያይረን ድማ ናብቲ ገንዘብ ከለቅሐን እየ ዝበለን በዓል ቡትኪን ተተሓሒዘን ከዳ። በዓል ቡትኪን ከም ዓይነት ጽብቕቲ ቆልዓ ርእዩ ስለ ዘይፈልጥ ንፈለማ ግዜኡ ኣብ ሱዳን ካብ ዝመጽእ ጸሓይ ትመስል ጓል ርእዩ ብጽባቐኣ እናተገረመ ገንዘብ ኣዳልዩለን ጸኒሑ ሰላምታ ምስ ተለዋወጡ ገንዘበን ሒዘን ናብቲ ሕክምና ጉዕዘአን ቀጸላ። ራክሻአን ተሰቒለን ኣብቲ ሕክምና ድሕሪ ቁሩብ ደቓይቕ ደበኽ በላ። ምሕረት ንሰናይት ኣብዚ ጽንሒ ኢላ ናብቲ ዶክተር ንበይና ከይዳ ረኸበቶ። ዶክተር ኣምጽእያ ኢሉ ምሕረት ንሰናይት ሒዛታ ናብቲ ውሽጢ ክላስ ምስ ኣተወት ሰናይት ካብ እግራ ክሳብ ርእሳ ብፍርሒ ፈጥፈጥ ክትብል ጀመረት። ዶክተር ንምሕረት ደገ ጽንሒ ኢሉ ንሰናይት ናብቲ ዓራት ብኢዱ እንዳመልከተ ኣብዚ ደቅሲ። ሰናይት ብፍርሒ ዝኣክል ንዶክተር ዓይኑ ዓይኑ እንዳጠመተት እሺ ሕራይ ኢላ ኮፍ በለት። ዶክተር ኩሉ መድሃኒት ኣዳልዩ እንኪ በሊ እዚ ውሓጥዮ እሞ ካብኡ ካብዚ ማይ ስተዪ ኢሉ ከክንዲ ዕንቁ ዝኸውን ኣርባዕተ ፍረ ክኒን ይሃባ። ሰናይት ስራሕ ሰይጣን እንዳሰርሐት ክትድሕን ከዓ ስለ ዝደለየት ቅድሚ እቲ ከኒና ምውሓጣ ካብ ውሽጢ ልባ ሓዘን እንዳተሰምዓ ጸሎት ክትገብር ጀመረት። ኦ ጐይታይ፣ ብስም ኣብን መንፈስ ቅዱስን እልምነካ ኣለኹ። ይጋገ ከም ዘለኹ ይርድኣኒ እዩ። ኦ ኣምላኸይ መድሓኒ የሱስ ክርስቶስ፣ ብዓይኒ ምሕረትካ እምበር ብዓይኒ በደለይ ኣይትጠምተኒ። እዚ ፍጻመ ፈትየ ኣይኮንኩን ዝፍጽሞ ዘለኹ። ንዓኻ ዝሕበእካ የለን። ኣብ ምንታይ ኩነታት ኣለኹ ትርእየኒ ኣለኻ፣ ትሰምዕ እውን ኣለኻ። ዓቕሊ ጽበትን ጭንቀትን እዩ ኣብ ከምዚ ኣብጺሑኒ ዘሎ። ኦ ጐይታይ ይቕረ ግበረለይ፣ ብስም ኣብን መንፈስ ቅዱስን ኢላ ነቲ ከኒና ብሓንሳብ ቁሕም ኣበለቶ። ማይ እውን ብስም ስላሴ ኢላ ሰለስተ ምዕጉ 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 ኣበለት እሞ ድሕሪ 40 ካሊት እቲ ከኒና ስርሑ ክሰርሕ ጀመረ። ሰናይት ብቕርጸት ክትፈሓት ጀሚራ፣ ዓቕላ ጸቢብዋ ኣውያት ምስ ደርጉሐቶ። ዶክተር ይቕጽል። ብዝተረፈ ግን ከምቲ ቀዲምና ኩሉ ግዜ ንላበወኩም ነዚ ቻነል ሳብስክራይብ እንዳገበርኩም ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፍሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምነና ሰናይ ቅንያት።